ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 63 ክፋል። እዚ ሓሳብ እዚ ሃንደበት ኣገዳሲ ዘሕጉስ ስምዒት ፈጠረላ። ኣማ ብኹርዓት መተሃላለኽቲ ኢላ ክትጽውዓ ትኽእል ሰብ እያ። ስለዚ ኣብ መን ሰዓረ ትሽመመሉ ናይ ብሓቂ ቅልስ እዩ ኣብ ቅድሚኣ ዝጽበያ ዘሎ። ሉካስ ርእሱ ነቕነቐ። ሓደ ሓደ ግዜ ፈጺመ እየ ክርዳእኪ ዘይክእል፣ ተዛረበ። እቲ ጽቡቕ ነገር ከምዚ ከማኻ ዘይኣነ መሲለ ንሰባት ኣይቀርቦምን እየ፣ መለሰትሉ። ክልቲኦም እናተዘራረቡ ቻርሎት ንጸሓፊታን ዘይተጸበይዎ ሰብን ሒዛ ናብቲ ክፍሊ ኣተወት። ኮፍ በል ሪቻርድ። ሪቻርድ ስሙ ዝሰምዑ ኤሪያንን ሉካስን ገበኖም ዘኪሮም ሕልንኦም ወቐሶም። ፈጺመ ቻርሎት መሳርሕትና ንክኸውን ኢለ ናብ ስራሕ ክትመልሶ ዘይተጸበኽዋ። ኤሪኣድና ሓሰበት። እንታይ ሓሲባ ከም መሊሳቶ? እንተኾነ ብምምላሱ ዘይኮነ በቲ ኣብ ምልሰቱ ዝሕዞ ተራዮም ዝያዳ ክግረሙ። ሪቻርድ ኮለንስ ቅድሚ ሒዝዎ ዝነበረ ስራሕ ምቁራጹ ኣብ ኤች ወርልድ ከም ስነ ጥበበኛን ማናጀርን ኮይኑ ሰሪሑ እዩ። ኣብዚ ግዜ ብኡ ዝሰልጠና ብዙሓት ከዋኽብቲ ሞዴላት ኣለዋ። ብዘይ ብኡ ንቻርሎት ብንግዳዊ ንጥፈታት በዓል ብርካ እዩ ነይሩ። ቅድሚ 2 ዓመት እዩ እቲ ምስጢራዊ ሒዞሞ ዝነበሩ ፍቕራዊ ህይወት ምስ ለሓኾ ምስ ኣፍቃሪቱ ኣብ ዓብዪ ቆይቁ ተጸምዱ። ኣፍቃሪቱ ሓንቲ ካብ ሞዴላቱ እያ ነይራ። ቆይቆም መኪና እናዘወሩ ከለዉ ጥርዚ በጽሐን ዘስካሕክሕ ሓደጋ መኪና ኣጋጠሞምን ኣፍቃሪቱ ንእለቱ ሞተት። ሪቻርድ ዓብዪ መጉዳእቲ ኣጋጠሞ። ድሕሪ እዚ ነቲ ኩሉ ዝነበረ ሕልምታቱ ኣቋሪጹ ካብ ኒውዮርክ ናብታ ተወሊዱ ዝዓበየላ ዓዱ ተመልሰ። ድሕሪ ቁሩብ ነቲ ምስጢር መነመን ከም ዘለሓኽዎ ፈሊጡ እዩ። ኤሪኣድንን ሉካስን እዮም። እቲ ዘገርም ኣብ መንጎኦም ከመይ ዝበለ ብሉጽ ምሕዝነት ኣለና ኢሉ እዩ ዝኣምን ነይሩ። ሪቻርድ ናብቲ ናይ ቀደም ስርሑ ንኽምለስ ፈቓደኛ ብምዃኑ ተሓጒሰ ኣለኹ። ደስተኣ ብተግባርን ስምዒትን ኣንጸባረቐቶ። እቲ ጸሊም ባድላ ተኸዲኑ ዝነበረ ሪቻርድ ግሩም ዘብሎ መልክዕን ቁመናን እዩ ዝውንን። ነቶም ቅድሚ ሕጂ ከም መሓዙቱ ዝሪኦም ዝነበረ ሰባት ንህላውነቶም ከማን ክፈልጠሎም ኣይደልን እዩ። ካብታ ዝኣተወላ ደቂቓ ኣትሒዙ ዝኾነ ተገዳስነት ኣየርእዮምን። ቻርሎት፣ ንስራሕ ክምለስ እየ ዝብል ቃል ኣይኣተኹልክን። ሪቻርድ ተቃውሞኡ ኣስምዐ። እሞ ኸኣ ደጊመ መሳርሕቲ ቆርበት በጊዕ ዝለበሱ ተኻሉ ክኸውን? ገጽ እቶም ብቓላቱ ዘይተሓጎሱ ኤሪኣድንን ሉካስን ደበነ። ናብ ስራሕካስ ክትምለስ ኢኻ? ቻርሎት ብርእሰ ተኣማንነት ተዛረበት። ናብ ቤት ጽሕፈተይ ሓሊፍካ ጽንሓኒ፣ ብዛዕባ ሓደ ነገር ክንዘራረብ ደልየ ኣለኹ። ዝኾነ ሕማቕ ኣይተሰምዓን። ስምዒቱ ብዘይ ስክፍታ ንኸንጸባርቖ ዝተጸበየቶ ነገር እዩ ነይሩ። ናብ ኤሪኣድንን ሉካስን ተጠውያ ተዛረበት። እዘን ሓደሽቲ ሞዴላት መልክዐን ይኹን ቅርጸን ሰሓቢ እዩ። እንተኾነ ኣብ ሞያዊ መዳይ ገና ተወሳኺ ስልጠና ከድልየን እዩ። እሞ ሪቻርድ ከሰልጥነን ዲኺ ደሊኺ? ኤሪኣድኒ ግምታ ንኸተረጋግጽ ሓተተታ። ኖ ኖ፣ ከምዚ ዘለዎ ከሎ ንሓደሽቲ ሞዴላት ከሰልጥን ምቹእ ኮይኑ ኣይስምዓንን። ንሕቶኣ መለሰትላ። ናይዘን ሓደሽቲ ምሉእ ሓላፍነት ናባኹም ክገድፎ እየ። ኤሪኣድኒ መልሲ ሓላፊታ ተሓዋወሳ። እንተ ደኣ ነዘን ሓደሽቲ ከሰልጥነን ዘይደለየቶ፣ ንምንታይ ደኣ ናብ ስራሕ መሊሳቶ? ንኣግርሞታ ብውሽጣ ተዛረበቶ። ቻርሎት ንምንታይ እያ መሊሳቶ? ንሕጂ ዝኾነ ምስጢር ኣይከተምልቖን እያ። ሪቻርድ ኣብ ሳሎን ቤት ጽሕፈት ቻርሎት ኮይኑ የማነይቲ እግሩ ኣብ ልዕሊ ብርኪ ጸጋመይቲ እግሩ ሰቒሉ የንቀሳቕሳ ነበረ። ቻርሎት ምስ ረኣየቶ ክምስ በለት። ትዕግስትኻ ተጸንቂቑ ሓቀይ? ብዛዕባ ምንታይ ኢኺ ክትዛረብኒ ደሊኺ? ሰልችዎ መንፈሱ ንኾለል ዝኸውን ዓቕሊ ኣይነበሮን። ንሳ እውን ኮለል ኣየበለቶን። ናይ ኣማ ሰነድ ዝሓዘ ፖስታ ኣውፂኣ ኣቐበለቶ። ናይዛ ሞዴል ማናጀር ክትከውን ደልየካ ኣለኹ። ደጊመ ማናጀር ዝበሃል ክኸውን ኣይደልን እየ። ናይ ጓል ኣንስተይቲ ኸ እሞ ፈጺመ እየ ዘይሓስቦ። ብዘይ ነግፈረግ ሪቻርድ ንጠለባ ነጸጎ። ቅድሚ ምውሳንካ ኣንብቦ። ቻርሎት ምኽራ ለገሰትሉ። ተጸዊጉ ነቲ ሰነድ ኣልዓሎን ኣንብቦን። ጸኒሑ ነታ ዘዳለወትሉ ቪድዮ ኣማርኣያ። ነቲ ቪድዮ ብተምሳጥ ብዘይ ቃል ተኸታተሎ። ብጣዕሚ ንፍዕቲ ሓቀይ። ሓደ ሓደ ግዜ ከምዚ ናይ ሰሊን መንፈስ ዘለዋ ኮይኑ እዩ ዝስማዓኒ። ድሕሪ ኩሉ ምንባብካን ቪድዮ ምርኣይካን ሓሲብካ ንኽትምልሰለይ ክጽበየካ እየ። ንዓ ቅድሚ ገለ መዓልታት ኣፈሪመያ እየ። ኩሉ ነገር ተጻፊፉ እዩ፣ ብዘይካኻ ዝተርፈና የለን። እንተኾነ ንኽታማ ወጋዕዋ ኣይገበርክዎን ኣለኹ። ወላ ኤርያንን ልኳስን ኣይፈልጡን እዮም። ጽባሕ ኣብ ሓደ ናይ ጨና ንግዳዊ መወዓውዒ ንኽትሳተፍ ቆጸራ ሒዘላ ኣለኹ። ብዛዕባ እዚ ጉዳይ ባዕልኻ ንገራ። ባዕልኹም ንኽትላለዩ ኸማን ጽቡቕ መገዲ ክኾነኩም እዩ። ድሕሪ ነቲ ኣብ ኢዱ ዝነበረ ወረቓቕቲ ምግንጻል ኣብቲ ኣብ ቅድሚኡ ዝነበረ ጣውላ ኣቐመጦ። መንፈስ ኣማ ክንዲ ዝመሰለ ንናይ ሰሊን መንፈስ ይምሰል ዳርጋ ብልመና እዩ ክኸውን ዝኽእል። ብውሽጡ እናሓሰበ ናይ ቅጭ ክምስታ ክምስ በለ። ኣብ ግዜ ህቡብነት ኣማ ንሰሊን ዝፈልጣ ሰብ ኣይነበረን። ስለዚ ገና ከለኻ ኢድካ ኣይትሃብ። ብውሕዱ ልብኻ ከፊትካ ሕሰበሉ። ሪቻርድ ምስ መደባ ከም ዝተሰማምዐ ንምምልካት ርእሱ ነቕኒቑ ነቲ ሰነዳት ኣማ ኣልዒልዎ ካብቲ ቤት ጽሕፈት ወፀ። እዚ ግን ንቻርሎት ተስፋ ከየቑርጽ ኢሉ እንተዘይኮይኑ ገና ከሎ ምስ ናይ መወዓውዒ ንግዲ ኾነ ኣማ ዝኾነ ርክብ ንኸይገብር ወሲኑ እዩ። እቲ ዘገርም ግን ብዛዕባ እዚ ናይ መወዓውዒ ጉዳይ ንኣማ እንተዘይነጊርዋ ክንዲ ምንታይ ሽግር ከም ዝፈጥረላ ኣይተረድኦን። ጸኒሓ ድሕሪ ምስ ሪቻርድ ምፍለያ ቻርሎት ንኣማ ደወለትላ። ብዛዕባ ናይቲ ሓድሽ ማናጀርኪ ጽሟቕ ድሕረ ባይትኡ ሰዲደልኩ ኣለኹ። ቀስ ኢልካ ኣንብብዮ። ናይ ምሕደራ ኣገባቡ ብሉጽ እዩ። እንተኾነ ከምዞም ቀልጢፎም ልቦም ሂቦም ዘይቀርቡኻ ዓይነት ሰብ እዩ። እንተ ደኣ ሓቢርኩም ንኽትሰርሑ ተሰማሚዕኹም ርግጸኛ እየ ብጣዕሚ ክሕግዘኪ እዩ። ኣማ ርእሳ ነቕነቐት። ካብ ማናጀራ እቲ ከም ቀዳማይ ትጽበዮ እምነት እዩ። ድሕሪ እምነት እያ ብሉጽ ማናጀር ትደሊ። እንተኾነ ቻርሎት ይኾና እዩ ኢላ ካብ ወሰነት ምኽንያታት ከተቕርብ ኣይደለየትን። ሓራይ ክሪኦ እየ። ኣብቲ ናይ ሓደ ዓመት ብሉጻት 10 ሞዴላት ዝሽለማሉ መድረኽ ቻርሎት ዘረባ ቀጸለት። ሽልማት ናይ ብሉጽ ኣበርክቶ ዝገበረት ሞዴል ተሰሊምኪ ኢኺ። ተወሳኺ ምስ ኤች ወርልድ ፈሪምኪ ኣለኺ። ስለዚ ደረጃኺ ብርኡይ ብራኺ ወሲኹ ኣሎ። እቲ ሕጂ ክንገብሮ ዘለና እትረኣየሎም ዓበይቲ ናይ ፋሽን መድረኻትን ካብ ህዝቢ ንደረጃኺ ዝበቅዕ ልዑል ኣፍልጦ ምርካብን እዩ። ተረዲኤኪ ኣለኹ። ኣማ መለሰት። ብሰንኪ ዕድመኣ ኣብ ላዕለዋይ ደረጃታት ናይ ፋሽን ሾው ውድድር ንኽትሳተፍ ዘሎ ተኽእሎኣ ጸቢብ ምዃኑ ኣጥዕያ ትፈልጥ። ስለዚ እታ ዘይተጸበየታ ኣብ ሓደ ዓመት ናይ ዝለዓለት ዘበርከተት ተባሂላ ዝተሸለመታ ሽልማታ ኣብዚ ግዜ ንሞያኣ ዓብዪ ትርጉም እያ ሂባቶ። ካባኺ ዝጽበዮ ከምቲ ቅድሚ ሕጂ በጺሕኺ ዝነበርኪ ብልጽቲ ሞዴል ናይ ኒውዮርክ ጥራሕ ኣይኮነን። ኣብ ዝሓጸረ ግዜ ዓለም ለኻዊት ኮኸብ ንኽትኮኒ እዩ ትጽቢተይ። ቻርሎት ብርእሰ ተኣማንነት ተዛረበት። ኣማ ክምስ በለት። እቲ ደረጃ ሕልማ ካብ ዝኸውን ውሑድ ኣይገበረን። ነቲ ደረጃ ምስ ትበጽሖ እያ ንነብሳ ማዕረ ኤሪ ከም ዝተሰርዐት ጌራ ክትሓስባ። ንኽበጽሖ ኩሉ ዝኽእሎ ዘበላ ክገብር እየ። መለሰትላን ምድውዋለን ወድኣን። ኣማ ነቲ ዓቲቡ ንናይ ሪቻርድ ሓበሬታ ዘንብብ ዝነበረ ሰብኣያ ተጠውያ ጠመተቶ። ደሓን ዲኻ ደኣ? ኣብ ጎኑ ኮፍ እናበለት ሓተተቶ። ባዕለይ ደፊኤ ደፋፊኤ ኣባል ኤች ወርልድ ከም ትኾኒ ከም ዘይገበርኩኽስ ክጠዓስ ጀሚረ። እናሓቖፋ ተዛረበ። እዚ ሪቻርድ ዝብልዎ ሰብ ቅድሚ ሕጂ ምስ ሓንቲ ካብ ሞዴላቱ ሕቡእ ርክብ ነይርዎ እዩ። ኣማ ሰሓቐት። እሞ ቀኒእኻ ማለት ድዩ? እሞ ኸኣ ገና ከይተራኸብና? ኤሪክ ርእሱ ነቕነቐ። ከምኡ ማለት ኣይኮንኩን። ውሕስነትኪ ስለ ዘሰከፈኒ። ኣጆኻ፣ ርሕቐተይ እናሓለኹ ክጓዓዝ እየ። ኣእዳዋ ብትሕቲ ቅልጽሙ እናኣተወት ተዛረበት። ከም ትፈልጦ፣ ኣብ ልዕሊ እዞም ሰበይቲ ኮነ ኣፍቃሪት ኮላቶም ተሓቢኦም ሓድሽ ርክብ ዝምስርቱ ሰባት ዓቢ ጽልኢ ዘለኒ። ኤሪክ ንኣበሃህላ ኣማ ኣይሰሓቶን። ድሕሪ ናታን ኣብ ልዕሊኣ ዘውረዶ ጥልመት ንኸምኦም ዝበሉ ሰባት ነዛ ንኽትሪኦም እያ ትጸልኦም። ኣብዚ ኢንዳስትሪ ብዙሓት ሰባት ጠባይ ናይዚ ኢንዳስትሪ ገዲድዎም ነዚ ተግባር ከም ዝውዕልዎ ኣይትፈልጥን ማለት ድዩ? ሓተታ። ኩሎም ነቲ ጽዩፍ ተግባር ከም መሸፈኒ ዝጥቀሙሉ ምኽንያት እዩ። መለሰትሉ። ካብ እምነት ዝተላዕለ ግልጽን ንጽህትን ኮይነ ክቐርበካ እየ ክብለካ ከለኹ ብልበየ። ዝኾነ ነገር ከም ሚስጢር ኣይክሓብኣልካን እየ። ዘጋጠመ የጋጥም፣ ኩሉ ግዜ እምንቲ ክኾነልካ እየ። ምናልባት ኣብ ልዕለይ ዝኾነ ጥርጣረ ምስ ዝሓድረካ ብትዕግስቲ ክትሓተንን ክትሰምዓንን የምሕጸነካ። ሕራይ ዶ? ኤሪክ ብቓላታ ተተንከፈ። እቲ ክሳብ ሕጂ ዝተጓዓዝዎ ዳርጋ ናይ ሕጹኖት ጉዕዞ እዩ ነይሩ። ካብ ሕጂ ግን ንሓቅታት ክቕበልዎ ኣለዎም። እንተ ደኣ ዝተረፈ ዕድመኦም ሓቢሮም ከሕልፍዎ ይሓስቡ ኣለዉ ኮይኖም፣ ንብድሆታት ህይወት እናሰገሩ እዩ ክኸውን ዘለዎ። ኣነ እውን ኩሉ ግዜ እቲ እሙን በዓል ቤት ክኾነልኪ እየ። ኤሪክ ደኒኑ ንግንባር ኣማ ሰዓሞ። ንዘጋጥሙና ብድሆታት ጸኒዕና ክንሰግሮም ኢና። ስለዚ ዝኾነ ዘስግእ ኮነ ዘፍርሕ ምኽንያት የብለይን። ኣማ ተዛረበት። ድሕሪ ቃላታ ተጠማመቱ። ሓይሊ ምጥምማቶም ንኸናፍሮም ኣራኸቦም። ሪቻርድ ብዛዕባ እቲ ናይ መወዓውዒ ቆጸራ ንኣማ ኣይነገራን። ጠቕሊሉ እዩ ዘይተገደሰላ። እቶም ዝመጽዎ ኢሜይላት እውን ኣይከፈቶምን። ስለዚ ኣማ ብዛዕባ እቲ ናይ መወዓውዒ ፍጻሜ ዝፈለጠቶ ኣይነበራን። እቶም ወደብቲ ናይ መወዓውዒ ክሳብ ዝኣክል ተጸብዮም ተስፋ ምስ ቆረጹ፣ ስለምንታይ ንኽሓቱ ናብ ቻርሎት ደወሉ። ሞዴልኪ ብህላወ ሚና ኣማ ስለ ዝተዳህለት ድያ ኣብ ቆጸራ ዘይተረኸበት? ቻርሎት ነቲ ዝሰማዓቶ ወቐሳ ክትኣምኖ ኣጸገማ። ሪቻርድ ማናጀር ኣማ ንኸይከውን ኣቕቢጹ ክንሱ፣ እቲ ዝኸፍአ ቆጸራ ከም ዘለዋ ከም ዘይነገራ እውን እዮም ዘርድእዋ ዘለዉ። ናይ ኢንተርቴይንመንት ኣሉታውያን ርእይቶታት ሓደ ድሕሪ ሓደ ኣብ ዝተፈላለዩ ማሕበራዊ መራኸቢታት ከዕለቕልቑ ጀመሩ። እታ ቀንዲ ኣማ ምስ ሚና ኣማ ሓቢራ ኣብ መድረኽ ምስታፍ ትኣቢ። ኣብ ናይ ጨና መወዓውዒ ዓባይ ኣማ ካብ ሚና ኣማ ትሕባእ። እታ ኣርሒቓ ዘይትሓስብ ኣማ። ኣሬል ንእሽቶ ብምዃና ኩሉ ሰብ ካብተን ዓበይቲ ሞዴላት ምንክብኻብን መሪሕነትን ከም ትጽበ ገይሮም እዮም ዝቐርጽዋ። ድሕሪ ኣማ ምስ ኣሬል ኣብ መወዓውዒ ዘይምስታፋ በቲ ዘይስነ ሞራላዊ ግብራ ዝብልዎ ክገርፍዋ ጀመሩ። ስታር ኤጅ እውን ኣይሓመቑን። ነዚ ኩነታት ናብ ረብሓኦም ክቕይርዎ ጀመሩ። ነዚ ዜና ዝረኣየት ቻርሎት ናብ ሪቻርድ ደወለት። ናይ ሎማዓንቲ ውዑይ ዜና ርኢኻዮ ዲኻ? እታ ትግረፍ ዘላ ሰብከ? እታ ንስኻ ማናጀራ ክትከውን ኢኻ ዝበልኩኻ ሞዴል ምዃናኸ ኣላሊኻዮ ዲኻ? እወ፣ ክርእዮ ጸኒሐ። እንተኾነ ግን ክሳብ መንነት ናይታ ሞዴል ቻርሎት ትነግሮ፣ እታ ሞዴል መን ምዃና ኣየለለያን ጸኒሑ። እምበር ካብ ዘላቶ ደረጃ ንክትበጽሕ ክንደይ ዋጋ ከም ዝኸፈለት ተረዲእካ ኣሎ ድዩ? ምናልባት ኣብ ልዕሊኣ ክብረት ስለ ዘይብልካ ከተዕንዋ ኣለካ ማለት ኣይኮነን። ቅድሚ ሕጂ እዚ ንክትፈድያ ዝበደለትካ ነገር ኣለዋ ድዩ? ቻርሎት ብቁጥዐ ተዛረበቶ። ሪቻርድ መለሰላ። ነዚ ዝኸይድ ዘሎ ናይ ማሕበራዊ ሜድያ ጉያ ደው ንኸብሎ ክፍትን እየ። ደው ከተብሎ? እንተኾነ ኣርየል፣ ነዚ ጉዳይ ናብ ረብሓ ንኸተውዕሎ ኩሉ ዝከኣላ ከም ትገብር ክርዳእካ ኣለዎ። ጽቡቕ ኣለኺ፣ ገለ ነገር ክገብር ክፍትን እየ። ሪቻርድ መለሰላን ዓጸዋን። ኣይጸንሐን፣ ተገዲሱ ድሕረ ባይታ ኣማ ከንብቦ ጀመረ። ንዝኾነ ሰብ ግዳይ ንኽገብር ኢሉ ኣይተበገሰን። እንተኾነ ሸለልነቱ ማዕረ ክንድኡ ጉድኣት ከውርድ ኣይተጸበዮን። ኣርየል ንዕድሚኣ ተጠቂማ ካብ ህዝቢ ዓቢ ናይ ድንጋጸ ደገፍ ክትረክብ ከኣለት። ብዙሓት ጉጅለታት ንኣማ ንንኣሽቱ ሞዴላት ንኽዕወታ ትሕስድ ብምህላዋ ኣዋረድዋ። ስለምንታይ ናብቲ ናይ መወዓውዒ ቆጸራ ከም ዘይመጸት ክትገልጸሎምን ወግዓዊ ይቕሬታ ክትሓትት እውን ጸቕጢ ክፈጥሩ ጀመሩ። ንድሕረ ባይታኣን ዝኸዱ ዘለዉ ርእይቶታትን ዝረኣየ ሪቻርድ፣ ነዚ ዘላቶ ንኽትበጽሖ ንኽንደይ መሰናኽል በርቲዓ ከም ዝሰገረት ተረድአ። ሕማቕ ተሰምዖን ደወለላን። ኣማ፣ ሪቻርድ እየ። ኣማ ገጻ ጸወገቶን ኣድህቦኣ ከይተፈራረቐ ንኽትዛረቦ ነታ ተወሊዓ ዝነበረት ቴሌቪዥን ኣጥፍአታን። ይሰምዓካ ኣለኹ። ብዛዕባ እቲ ተፈጢሩ ዘሎ ጉዳይ ክንዘራረብ ስለ ዝደለኹ እየ ደዊለልኪ። ክዛረብ ጀመረ። ኣማ ግን ጣልቃ ኣተወቶ። ቃላታ ቀጥታውያንን ህዱኣትን ነበሩ። ማናጀረይ ክትከውን ዘይትደሊ እንተኾይንካ፣ ኣቐዲምካ ንዓይ ወይ ንቻርሎት ክትነግረና ነይሩካ። ካልእ ብዛዕባ እዚ ተፈጢሩ ዘሎ ጉዳይ ብዙሓት ኣሉታውያን ርእይቶታት ተጻሒፎም እዮም። ብዛዕባ እዚ ኣቐዲሞም ዝተጻሓፉ ክንገብሮ ንኽእል የለን። ፍታሕ ይኾኑ እዮም ዝበልክዎም ኣማራጺታት ክፍትሽ እየ። ንስኻ ዘሸግር ምኽንያት የብልካን። እንተ እቲ ስለ ምድዋልካ ግን የቐንየለይ። ከይመለሰላ ኣብ እዝኑ ዓጸወቶ። ሪቻርድ ነታ ዝጠፍአት ሞባይሉ እናጠመተ ብኣግርሞት ሓሰበ። ናይ ብሓቃ ድያ ርእይቶይ ከይሰምዐት ዓጽያትኒ? ንምንታይ ከ ደኣ በዚ ፍጻሜ ዘይተሸርሸረት ትመስል? ወላ ደኣ ንኣማ እቲ ፍጻሜ የሰንብዳ፣ ንሪቻርድ ስለ ዝተቋየቆቶ ተምጽኦ ለውጢ ወይ ፍታሕ ከም ዘየለ ትርድኦ እያ። ከም ትጽቢታ፣ ጽልኢ ኣርየል ቀስ ብቐስ ናብ ጸሓይ ቀትሪ እዩ ዝቕየር ዘሎ። ንእሽቶ ምኽንያት ኣብ ዘዝረኸበትሉ መመሊሱ ጽልኣ ናብ መሪር ጸሓይ ከም ትቕይሮ ትግምቶ እዩ። ስለዚ ካብ ምስ ሪቻርድ ምቁያቕ ንኣርየል በየናይ መገዲ ሓደ ስጉምቲ ክትሓልፋ ከም ዘለዋ መደባታ ከተውጽእ መረጸት። ደጊማ ሞባይላ ካብ ቻርሎት ናይ ደወል ድምጺ ኣስመዐት። ስለቲ ዘጋጠመ ስሕተት ይቕሬታ ይሓተካ ኣማ። ተሓታትነት ናይዚ ጉድለት ሙሉእ ብሙሉእ ናይ ሪቻርድ እዩ። ኩሉ ነገር ከዕርዮ ከም ዘለዎ ሓላፍነት ከሰክሞ እየ። ከም ዝመስለኒ፣ ኣማ ተዛረበት። ግድን ኣይኮነን ሓደ ፍሉይ ናይ ነዊሕ ተመክሮ ዘለዎ ማናጀር ክትቅርብለይ። ክሳብ እሙን ማናጀር ዝኾነ ንዓይ ኩሉ ሓደ እዩ። ገና ከይተራኸብኩም ዘይፋቶ ኮኸብ ንኽህልወኩም ኣይተጸበኽዎን ነይረ። ንሕጂ ኩሉ ነገር ንኸዕርዮ ተረዳዲእና ኣለና። ቻርሎት ቃል ኣተወትላ። እመንኒ፣ ናይ ሽግራት ኣፈታትሓ ዓቕሙ ላዕሊ እዩ። ኣማ ዝኾነ መልሲ ኣይመለሰትላን፣ እንተኾነ ብውሽጣ ሓሰበት። እዞም ከምዚኦም ዝበሉ ሰባት ኣይርድኡን እዮም። ሽግራት ፈጢርካ ምፍትሖም የሐጉሶም እዩ ማለት ድዩ? ኣብ ዝተፈላለዩ ማሕበራዊ መራኸቢታት ኣርየል እናበኸየት ዘርኢ ቪድዮ ተቖራሪጻ ብተደጋጋሚ ትረአ ነበረት። ንብዙሓት እውን ኣብ ስምዒት ኣእተወቶም። ኣማ ጠቕሊላ ከም መወዳድርታ ብዘይትሪኣ ሰብ ኣብ ዘይጉዳያ ተሸመመት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።